ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ንሎሚ ሶኒ 8 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ቀንዲ ነጥብታቱ ከቐድም። ኤርትራውያን ነበርቲ ካናዳ ንመኸተ ኮቪድ-19 ልዕሊ 700,000 ዶላር ኣበርኪቶም። ኣብ ምምሕዳር ከባቢ ማሬት 70,000 ሜተር ኪዩብ ማይ እትሕዝ ዲጋ ትህነጽ ኣላ። ነበርቲ ንኡስ ዞባ ዒላ በርዕድን ደቀምሓረን ንጽጉማት ወገናት ደጊፎም። ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 408,000፣ ናይ ዝተለኽፉ ድማ ልዕሊ 7.1 ሚልዮን በጺሑ። ኣሜሪካን ሩስያን ኣብ ጉዳይ ሶርያ ንሓድሕደን ይወቓቐሳ ምህላወን ተገሊጹ። መንግስቲ ኣሜሪካ ኣብ ጀርመን ተዋፊሩ ንዘሎ ቁጽሪ ሰራዊት ንምጉዳል መደብ ከም ዘለዎ ተሓቢሩ። ኤርትራውያን ነበርቲ ካናዳ ኣብ ዝሓለፈ ሰሙን ንመኸተ ኮቪድ-19 ተወሳኺ 125,000 ዶላር ብምውጻእ ጠቕላላ ወፈያታቶም 775,000 ዶላር ካናዳ ከም ዝበጽሐ ካብ ጠቕላላ ቆንስል ኤርትራ ዝበጽሓና ሓበሬታ ኣፍሊጡ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ሓበሬታ፣ ኣብ ርእሲ እቲ ኣቐዲሙ ተወፍዩ ዝነበረ 650,000 ዶላር ካናዳ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ከተማ ኪችነር ዋተርሉ 3,643፣ ባህላዊ ማእከል ኤርትራውያን ነበርቲ ኪችነርን ከባቢኣን 3,000፣ ማሕበረ ኮም ኤርትራውያን ካናዳውያን ኣብ ከተማ ጓልፍ ዊሊንግተን 1,000፣ ህጻናትን መንእሰያትን ከተማ ሃሚልተን 1,500፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከባቢ ስካርብሮ 2,200፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከባቢ ኖርዝ ዮርክ 1,000፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከተማ ቶሮንቶን ከባቢኣን 7,000፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከተማ ቶሮንቶ ንወርሓዊ ዝክር ዝተዋህለለ 4,000፣ ማሕበር ምትሕግጋዝ ስድራ ሰማእታት ከተማ ኤድመንተን ድማ 3,000 ዶላር ካናዳ ወፍዮም። ብኻልእ ወገን፣ ነበርቲ ቶሮንቶ ኣቶ ተስፋማርያም ኪዳነ ኣብ ገዛ ብርሃኑ ንሓሙሽተ ተኻረይቲ ናይ ክልተ ወርሒ፣ ስድራ ቤት ኣቶ ዘርኢት ሃብተ ኣብ ኣምሁር ንኣርባዕተ ተኻረይቲ ንናይ ሰለስተ ወርሒ፣ ስድራ ቤት ኣቶ ጎይትኦም ሓድሽ ኣብ ጸሎት ንክልተ ተኻረይቲ ንናይ ክልተ ወርሒ፣ ወይዘሮ ኣዜብ መብራህቱ ኣብ ዳዕሮ ጳውሎስ ኣብ ዝርከብ ገዛኣ ንዝተኻረዩ ንናይ ክልተ ወርሒ፣ ኣቶ ታደሰ ሰዓረን ኣቶ ተስፋሚካኤል ሰዓረን ኣብ ጻዕዳ ክርስትያን ንኣርባዕተ ተኻረይቲ ንናይ ክልተ ወርሒ፣ ኣቶ ኣፈወርቂ ገብረህይወት ድማ ኣብ መንደፈራ ንኣርባዕተ ተኻረይቲ ናይ ክልተ ወርሒ ሕድገት ክራይ ክገብሩ እንከለዉ፣ ወይዘሮ ናጽነት ኣማኑኤል ኣብ ደንበ ሰምበል ንዝርከብ ገዛኣ ኣባላት ሚኒስትሪ ጥዕና ንኣርባዕተ ወርሒ ክጥቀምሉ ኣፍቂዳ። ብተመሳሳሊ፣ ነበርቲ ኤድመንተን ኣቶ ትኩእ ስብሃቱ ኣብ ባረንቱ ንክልተ፣ ኣብ ተሰነይ ድማ ንክልተ ተኻረይቲ ንናይ ክልተ ወርሒ፣ ነባሪት ሸልበርን ኦንታርዮ ኣብ ዱባሩባ ኣብ ዝርከብ ገዛኣ ንዝነብሩ ንሰለስተ ወርሒ፣ ኣቶ ተስፋይ ቀለታ ምስ ወይዘሮ ልኡል ነጋሽ ኣብ ዓሰብ ንክልተ ተኻረይቲ ነንሽዱሽተ ወርሒ፣ ስድራ ቤት ነፍስሄር ቃልኣብ ገብረየሱስን ነፍስሄር እሙና ደብረጽዮንን ኣብ ዓዲ ጓዕዳድ ንክልተ ተኻረይቲ ንሽዱሽተ ወርሒ፣ ነበርቲ ካልጋሪ ስድራ ቤት ኣቶ ኣብርሃም ዑቕባጊዮርጊስ ኣብ ከተማ ከረን ንክልተ ስድራ ቤታት ነንክልተ ወርሒ፣ ስድራ ቤት ኣቶ ተስፋጋብር ተወልደ ኣብ ዓዲ ሰግዶ ንሰለስተ ስድራ ቤታት ነንሰለስተ ወርሒ፣ ወይዘሮ ሳባ በየነ ኣብ ጻዕዳ እምባ ዞባ ማእከል ንሓንቲ ስድራ ንሓሙሽተ ወርሒ፣ ኣቶ ጴጥሮስ ኣብርሃ ምስ ወይዘሮ ርሻን መስፍን ድማ ኣብ ዓዲ ሰግዶ ንክልተ ስድራ ቤታት ነንሰለስተ ወርሒ ካብ ክፍሊት ክራይ ናጻ ኢሎሞም። ኣብ ምምሕዳር ከባቢ ማሬት ንኡስ ዞባ ናቕፋ ብ3 ሚልዮን ናቕፋ 12 ሜትሮ ጎንን 9 ሜትሮ ብራኽን ዘለዋ 70,000 ሜተር ኪዩብ ማይ እትሕዝ ዲጋ ትህነጽ ኣላ። እቲ ዕላማ ትሕተ ባይታዊ ትሕዝቶ ማይ ብምህብታም ውሕስነት ጽሩይ ዝስተ ማይ ንምውሕሓስን ሕርሻዊ ልምዓት ንምስፋሕን ምዃኑ ዝሓበረ ነቲ ስራሕ ዝከታተል ዘሎ ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ዓሊ፣ ዛጊት 25 ሚእታዊት ናይቲ ስራሕ ከም እተዓመ ገሊጹ። እታ ዲጋ ተደኲናትሉ ዘላ ከባቢ ንልምዓታዊ ንጥፈታት ብሓፈሻ፣ ልምዓት ናይ ከበሳ ፍረታት ድማ ብፍላይ ምቹእ ምዃኑ ብምጥቃስ ድማ፣ ሓረስቶት መነባብሮኦም ንምቕያርን ጠለብ ዕዳጋታት ከባቢኦም ንምምላእን ቅድመ ምድላዋት ከጻፍፉ ኣዘኻኺሩ። እቲ ካብ በረኽቲ ቦታታት ሮራ ሓባብ ዝወርድ ወሓይዝ ናህሩ ንኽንክን ድበት ንምክልኻልን ዕቱብ ኣቓልቦ ተዋሂቡ ይስርሓሉ ምህላው ዝሓበረ ኣቶ መሓመድ ዓሊ፣ እቲ ዕማም ኣብቲ ዝተወሰነሉ ግዜ ንኽዛዘም ነበርቲ ናይቲ ከባቢ ንዝገብሮ ዘሎ ኣበርክቶ ሞጊሱ። ኣብ ዞባ ዓንሰባ ንኡስ ዞባ ዒላ በርዕድ ከምኡውን ዞባ ደቡብ ንኡስ ዞባ ደቀምሓረ ብሰንኪ ለበዳ ኮሮና ቫይረስ ኣብ ቤቶም ተሓይቦም ንዘለዉ ጽጉማት ዓይነታውን ገንዘባውን ደገፍ ተገይሩ። በዚ መሰረት ኣብ ንኡስ ዞባ ዒላ በርዕድ ነበርቲ ምምሕዳር ከባቢ ሓድሽ ዓዲ 19,595 ናቕፋን 35 ኩንታል እኽልን፣ ነበርቲ ምምሕዳር ከባቢ እድራብ፣ ይቕሬታ፣ ነበርቲ ምምሕዳር ከባቢ እድርባ 55,800 ናቕፋ፣ ምምሕዳር ከባቢ ሓሊብ መንተል ድማ 16 ኩንታል እኽሊ ንዝተላለያ ስድራ ቤታት ኣመቓሪሖም። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝነብሩ መምህር ተወልደ መድህንን ተድላ ምስ በዓልቲ ቤቶም ኣብ ከተማ ከረን ምምሕዳር ከባቢ ባዶ 4 ኣብ ዝርከብ ቤቶም ንዝተኻረዩ ኣርባዕተ ስድራ ቤታት ነናይ ሰለስተ ወርሒ፣ ብስም ነፍስሄር ምሕረተኣብ ኣሚነ ኣብ ዝፍለጥ ኣብ ምምሕዳር ከባቢ ባዶ 4 ዝርከብ ኣባይቲ ንዝተኻረያ ሰለስተ ስድራ ቤት ነናይ ክልተ ወርሒ፣ ከምኡ እውን ኣብ ጀርመን እትነብር ወይዘሮ ጀዌት ገብረ ኣብ ምምሕዳር ከባቢ ባዶ 5 ኣብ ዝርከብ ቤታ ንዝተኻረየት ስድራ ናይ ክልተ ወርሒ ሕድገት ክራይ ገይሮምሎም። ብኻልእ ወገን፣ ኣባላት ማሕበር ስኒት ልዕሊ 72,000 ናቕፋ ብምውጻእ ዝዓደግዎ ኣብ ኮርባርያ ንዝርከቡ 90 ጽጉማት ንነፍሲ ወከፎም ፍርቂ ኩንታል እኽሊ፣ ሽኮርን 250 ናቕፋን ኣበርኪቶም። ኣብ ንኡስ ዞባ ሓጋዝ ጽጉማት ስድራ ቤታት ናይ ምሕጋዝ ንጥፈታት ክሰላሰል እንከሎ፣ እጃሞም ንዘበርከቱ ትካላትን ሰብ ጸጋን ናይ ምስጋና ወረቐት ተዓዲሉ። ብመሰረት ሓበሬታ ወኪል ኤሪና፣ ብህዝብን ዝተለለዩ ኣካላትን ዝተለገሰ ልዕሊ 102,000 ናቕፋ ን449 ስድራ ቤታት ተመቓሪሑ። ብዘይካዚ፣ ምምሕዳር ከባቢ ኣወንጀሊ 24 ኩንታል፣ ምምሕዳር ከባቢ ዓድ ዑመር 20 ኩንታል፣ ምምሕዳር ከባቢ ፋና 14 ኩንታል፣ ምምሕዳር ከባቢ ሓርነትን ዓዳለትን 82 ኩንታል፣ ምምሕዳር ከባቢ ሓሻይ ድማ 82 ኩንታል እኽሊ ክዋጽኣ እንከለዋ፣ ብተመሳሳሊ ኣገባብ ተዓዲሉ። ምስዚ ብዝተኣሳሰር፣ ነባሪ ከተማ ከረን ኣቶ ሓምድ መሓመድ ዓሊ ኣብ ሓጋዝ ንትካልን መንበርን ንዝተኻረየ ኣባይቱ ንኽልተ ወርሒ፣ ነባሪ ሓጋዝ ኣቶ ክያር መሓመድ ዓሊ ኣብ ገዝኡ ንዝተኻረዩ ንሓደ ወርሒ፣ ነባሪ ሓጋዝ ኣቶ ዑመር እድሪስ ድማ ኣብ ከተማ ከረን ንዝርከብ ቤቱ ንዝተኻረየት ስድራ ንኽልተ ወርሒ ካብ ክፍሊት ክራይ ነጻ ኢሎምዎም። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ኣስታት 410,000፣ ናይ ዝተለኽፉ ድማ ልዕሊ 7.1 ሚልዮን በጺሑ። 30 ሚእታዊት ማለት ኣስታት 2.3 ሚልዮን ካብ ዝተመዝጊቡ ዘሎ መልከፍቲ ኣብ ኣሜሪካ ምዃኑ ዘነጸሩ ጸብጻባት ጥዕና፣ ኣብ ኣህጉር ኤውሮጳ ኣስታት 2.1 ሚልዮን፣ ኣብ ኤስያ ልዕሊ 1.3 ሚልዮን፣ ኣብ ደቡብ ኣሜሪካ ልዕሊ 1.1 ሚልዮን፣ ኣብ ኣፍሪቃ ልዕሊ 192,000፣ ኣብ ደሴታውያን ሃገራት ድማ ኣስታት 9,000 መልከፍቲ ከም እተመዝገበ ኣፍሊጦም። ኣብ ኣሜሪካ ጥራይ ጠቕላላ ናይ ዝሞቱ ቁጽሪ ናብ ልዕሊ 112,000፣ ናይ ዝተለኽፉ ድማ ናብ ኣስታት 2 ሚልዮን ዓሪጉ ኣሎ። ለበዳ ኮሮና ብልዑል ናህሪ ኣብ ዘስፋሕፍሓላ ዘሎ ብራዚል፣ ዝወጽእ ዘሎ ንመልከፍትን ሞትን ዝምልከት ጥዕናዊ ጸብጻባት፣ ፖለቲካዊ ድፍኢት ዘለዎን ንህልው ኩነታት እቲ ለበዳ ኣብታ ሃገር ዘይውክልን ምዃኑ ዝገለጸ መንግስቲ እታ ሃገር፣ ንኩነታት እቲ ለበዳ ዝምልከት ዕለታዊ ጸብጻብ ምቕራብ ከም ዘቋረጸ ብ7 ሰነ ኣፍሊጡ ኣሎ። ምቁራጽ ምቕራብ ጸብጻብ ነቲ ለበዳ ንምቁጽጻር ንዝካየድ ጻዕሪ ዓንቃጺ ምዃኑ ክኢላታት ጥዕና ይምጉቱ እኳ እንተለዉ፣ ኣቐዲሙ ካብ ውድብ ጥዕና ዓለም ክስሕብ ከም ዝኽእል ኣጠንቂቑ ዝጸንሐ መንግስቲ ብራዚል ግን፣ ኩነታት ለበዳ ኮሮና ቫይረስ ኣብ ሃገሩ ካብቲ ዝወሃብ ዘሎ መግለጺታት ጸብጻባትን ዝረሓቐ ምዃኑ እዩ ዝሕብር። ብኻልእ ወገን፣ ኣብ ስዑድ ዓረብ ተነቢሩ ዝጸንሐ እገዳታት ንምፍዃስ ስጉምቲ ክውሰድ ኣብ ዝጀመረሉ፣ ቁጽሪ ሓድሽ መልከፍቲ ከም ዝነሃረ ዝጠቐሱ ጸብጻባት ጥዕና፣ ኣብታ ሃገር ብኮሮና ቫይረስ ናይ ዝተለኽፉ ቁጽሪ ናብ ኣስታት 102,000 ክብ ከም ዝበለ ኣነጺሮም። ኣብ ኣህጉር ኤውሮጳ፣ ኣብተን ብለበዳ ኮሮና ቫይረስ ብኸቢድ ተጸልየን ዝጸንሓ ሃገራት፣ መጠን ሓድሽ መልከፍትን ሞትን ከም ዘንቆልቆለ ዝሕብሩ ጸብጻባት፣ እተን ሃገራት ወጢነንኦ ንዘለዋ ናይ ምፍዃስ እገዳታት ዘተባብዕ ምዃኑ ይገልጹ። ብኣንጻሩ፣ ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 10,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 258,000 ክብ ከም ዝበለ፣ በዚ መሰረት ድማ እታ ሃገር ምስ ቀዳሞት ሽዱሽተ ሃገራት ከም እተሰርዐት ጸብጻባት ይጠቕሱ። ህንዲ ን10 ሳምንታት ኣጽኒዓቶ ዝጸንሐት እገዳታት ንምፍዃስ ትሰርሕ ከም ዘላ ይፍለጥ። እዚ ከምዚ ኢሉ እንከሎ፣ መንግስቲ ኒውዚላንድ ንለበዳ ኮሮና ምሉእ ብምሉእ ከም እተቖጻጸሮ ብምእዋጅ፣ ኣብ ቀረባ መጻኢ ዝበዝሐ ካብቲ ተነቢሩ ዝጸንሐ እገዳታት ንምፍዃስ መደብ ከም ዘለዎ ሎሚ 8 ሰነ ኣብ ዘውፅኦ መግለጺ ኣነጺሩ። ቀዳመይቲ ሚኒስተር ጂሲንዳ ኣርደር ኣብ ዝሃበቶ ጋዜጣዊ መግለጺ ብዘይካ ኣብ ዶባትን ምንቅስቓስን ካብን ናብን ኒውዚላንድ እቲ ካልእ ናይ ምንቅስቓስ እገዳታት ክፋኾስ ምዃኑ ኣፍሊጣ። ኣሜሪካ ናብ ሶርያ ኣዋፊራቶ ዘላ ሰራዊት ምሉእ ብምሉእ ክትስሕቦ ሩስያ ብ7 ሰነ ጸዊዓ። ሚኒስትሪ ጉዳያት ወጻኢ ሩስያ ኣብ ዘውፅኦ መግለጺ ሰራዊት ኣሜሪካ ንቕልውላው ሶርያ መሊሱ የጋድዶ ከም ዘሎ ብምጥቃስ ጠቕሊሉ ክወፅእ ኣተሓሳሲቡ። እቲ ሚኒስትር ነዚ ጻውዒት ዘቕርብ ዘሎ ምምሕዳር ፕሬዚደንት ዶናልድ ትራምፕ ሩስያ ኣብ ሶርያ ሕንፍሽፍሽ ትፈጥር ከም ዘላ ድሕሪ ምውቃስ እዩ። ህላውኣ ኣብ መሬት ሶርያ ብፍቓድን ኣፍልጦን መንግስቲ ሶርያ ምዃኑ ዘነጸረት ሩስያ ግን እቲ መግለጺ ነጺጋቶ ኣላ። ኣሜሪካ ኣብ 2019 ሰራዊታ ካብ ሶርያ ከም ዝሰሓበት እኳ እንተተገልጸ ዒላታት ነዳዲ ንምውሕላው ዝነጥፉ ኣማኢት ወተሃደራት ከም ዘትረፈት ይሕበር። ቤት ጽሕፈት ምክልኻል ኣሜሪካ ፔንታጎን ኣብዚ ዓመት እዚ ተወሳኺ ሰራዊት ናብቲ ሃገር ይልእኽ ብምህላው ኣሜሪካ ካብ ሶርያ ናይ ምውፃእ መደብ ከም ዘይብላ ዘእንፍት ምዃኑ ይእመት። ኣሜሪካ ካብ 2014 ኣብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይጠቕሱ። ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ምትሕልላኽ ቅልውላው ሶርያ ምዃኑ ይግለጽ። መንግስቲ ኣሜሪካ ኣብ ጀርመን ተዋፊሩ ንዘሎ ቁፅሪ ሰራዊት ንምጉዳል መደብ ከም ዘለዎ ተሓቢሩ። ማዕከናት ዜና ንላዕለዋይ በዓል መዚ መንግስቲ ኣሜሪካ ብምጥቃስ ብ7 ሰነ ኣብ ዘቃልሕኦ ዜና ካብቶም ኣብ ጀርመን ተዋፊሮም ዝርከቡ ኣባላት ሰራዊት ኣሜሪካ 9500 ክሰሓቡ ፕሬዚደንት ትራምፕ ትእዛዝ ኣመሓላሊፉሎም። በዚ መሰረት እቲ 34,500 ምዃኑ ዝግለጽ ሰራዊት ኣሜሪካ ኣብ ጀርመን ናብ 25,500 ክጎድል እዩ። እንተኾነ ግን እቶም ዝሰሓቡ ኣባላት ሰራዊት ናብ ፖላንድን ካልኦት ሃገራት ምብራቕ ኤውሮጳን ክግዕዙ ከም ዝኽእሉ ንጸጥታውያን ምንጭታት ብምጥቃስ ማዕከናት ዜና የቃልሓ ኣለዋ። ቤት ጽሕፈት ምምሕዳር ፕሬዚደንት ትራምፕ ግን ዛጊት ብዛዕባ እዚ ምቅያር ዝሃቦ መግለጺ የለን። ፕሬዚደንት ትራምፕ ኣባል ሃገራት ኪዳን ሰሜን ኣትላንቲክ ኔቶ ነቲ ኪዳን ዝገብርኦ ፊናንሳዊ ምወላ ከዛይዳ ብተደጋጋሚ ክጽውዕ ምጽንሑ ዝሕብሩ ጸብጻባት እዚ ተወሲዱ ዘሎ ስጉምቲ ጸቕጥን ምፍጣር ዝዓለመ ክኸውን ከም ዝኽእል ይእምቱ። መንነቶም ዘይተፈልጠ ሽበራውያን ዕጡቓት ንመዓስከር ሰራዊት ናይጄርያ ዕላማ ዝገበረ መጥቃዕቲ ኣካይዶም። በቲ ብ7 ሰነ ኣብ ሰሜናዊ ምብራቕ ናይጄርያ ዝተፈጸመ መጥቃዕቲ ብውሕዱ ሽዱሽተ ወተሃደራት ከም እተቐትሉን ዛጊት ቁጽሮም ዘይተነጸረ ከም ዝቖሰሉን ኣዘዝ ሰራዊት እታ ሃገር ሓቢሮም። ብዘይካዚ 45 ወተሃደራት ደሃዮም ጠፊኡ ብምህላው ቁጽሪ ምዉታት ክውስኽ ከም ዝኽእል ተኣሚቱ። ነቲ መጥቃዕቲ ሽበራውያን ዕጡቓት ቦኮ ሓራምን ዳዕሽን ኣካይዶሞ ክኾኑ ከም ዝኽእሉ ጥርጣረ ኣሎ። ቦኮ ሓራም ኣብ ሰሜናዊ ምብራቕ ናይጄርያ ንልዕሊ 10 ዓመታት ብዘካየዶ መጥቃዕትታት ህይወት ልዕሊ 36,000 ሰባት ከም ዝጠፍአን ልዕሊ 2 ሚልዮን ከም እተመዛበሉን ጸብጻባት ይሕብሩ። ኣብ ኣሜሪካ ዓለታዊ ኣፈላላይ ዝመንቀሊኡ ቅትለት ጸለምቲ ዜጋታት ብጸዓዱ ኣባላት ፖሊስ ከብቅዕን ኣብ ፍትሓዊ መስርሕ ዘሎ ዓሌታዊ ኣካይዳ ክቕየርን ዝጽውዕ ሰላማዊ ሰልፍታት ዝሓለፈ ቀዳመ ሰንበት ኣብ ሰፊሕ ክፋልቲ ሃገር ከም ዝቐጸለ ተገሊጹ። እዚ ናይ ዝሓለፈ ቀዳመ ሰንበት ሰላማዊ ሰልፍታት ዘይከምቲ ኣብ ዝሓለፈ ሰሙን ዝተረኣየ ናብ ግጭት ዝዓረገ ህዝባዊ ናዕቢ ሰላማዊ ምንባሩ ተሓቢሩ። ዓሰርተታት ኣሽሓት ዝተሳተፎ ተመሳሳሊ ሰላማዊ ሰልፍታት ኣብ ዓበይቲ ከተማታት ኤውሮጳ፣ ኣውስትራልያ፣ ካናዳን ኒውዚላንድን እውን ከም እተኻየደ ተሓቢሩ። ኣብ ኣሜሪካ እቲ ሰላማዊ ሰልፍታት ካብ ዓበይቲ ከተማታት ሓሊፉ ኣብተን ንኣሽቱ ከይተረፈ ብምክያዱ እቲ መሰል ጸለምቲ ዜጋታት ክኽበርን ማሕበራዊ ፍትሒ ክነግስን ዝቐርብ ዘሎ ጻውዒት ልዑል ደገፍ ይረክብ ከም ዘሎ ዘነጽር ምዃኑ ተገሊጹ። እቲ ህዝባዊ ተቃውሞታትን ናዕብን ብ25 ግንቦት ኣባላት ፖሊስ ኣብ ልዕሊ ሓደ ጸሊም ዜጋ ብዝወሰድዎን ህይወቱ ዘሕለፈን ጎነጻዊ ስጉምቲ ዘርኢ ተንቀሳቓሲ ስእሊ ብመርበባት ሓበሬታ ድሕሪ ምዝርግሑ ከም እተለዓዓለ ይፍለጥ። በዚ ህዝባዊ ጻውዒት ዝፈጠሮ ጸጥታዊ ውድቀት ዝሰግኣ ክፍላት ሃገር ኣሜሪካ ኣብ ኣሃዱታት ጸጥታ ብሓፈሻ ንፖሊስ ድማ ብፍላይ ናይ ኣሰራርሓን መምርሒታትን ለውጢ ክገብራ ምዃነን ኣነጺረን ኣለዋ። ብዘይካዚ ሓይልታት ጸጥታ ኣሜሪካ ነቲ ዝተወልዐ ህዝባዊ ናዕቢ ንምዕጋትን ሰልፈኛታት ንምብታንን ዝተጠቀምሉ ዘንብዕ ጋዝን ናይ ፕላስቲክ ጠያይትን በቲ ሓደ፣ ኣብ ልዕሊ ሰልፈኛታት ዝወሰድዎ ጎነጻዊ ስጉምቲ ድማ በቲ ካልእ ብሓያሎ ወገናት ተነቒፉሎም። ሰብ መዝን ፖለቲከኛታትን ኣሜሪካ ኣብ ካልኦት ሃገራት ዝካየድ ሰልፍታት ንምብታን ሓይልታት ጸጥታ ተመሳሳሊ ስጉምቲ ኣብ ዝወስድሉ ኣብ ቅድሚ ማዕከናት ዜና ወጺኦም ክውግዝዎን ክነቕፍዎን ከም ዝስምዑ፣ ኣብ ሃገሮም ምስ ተፈጸመ ግን ስቕ ምምራጾም ንዝኽተልዎ ድርብ መለክዒታት ዘርኢ ምዃኑ ተንተንቲ ህልው ኩነታት ይጠቕሱ ኣለዉ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።